ኣብ ምሕያል ውጽኢት ትምህርቲ ወለዲ ማእከል ስሉሳዊ ዝምድና ምዃኖም ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ማሕበር ወለንታውያን ለገስቲ ደም ውዳቤኡ ንምስፋሕ ይነጥፍ ኣሎ። ስምምዕ ናፍታ ምስ ዘይቅየር ብክልታዊ ንግዳዊ ስምምዓት ክትካእ ከም ዝኽእል ኣሜሪካ ኣሚታ። ሩስያ መንግስቲ ሶርያ ዝኽሰሰሉ ዘሎ ጉዳይ መጥቃዕቲ ቀመማዊ ኣጽዋር ብነጻ ኣህጉራዊ ኣካል ክምርመር ደጊማ ሓቲታ። ኣርእስተ ዜና ክሰምዑ ጸኒሕኩም፣ ዝርዝሩ ይስዕብ። ኣብ ምሕያል ውጽኢት ትምህርቲ ወለዲ ማእከል ስሉሳዊ ዝምድና ስለ ዝኾኑ፣ ኣብ ምምእዛን ተምሃሮ ደቆም ተረኦም ከዕዝዙ ኤሪና ዘዘራረበቶም መምሃራንን ኣባላት ኮሚተ ወለድን ኣዘኻኺሮም። መምህር ቤት ትምህርቲ ካልኣይ ደረጃ ቀይሕ ባሕሪ ኣቶ ወሪሽ ኪዳነ ኣብቲ ኣብ መንጎ መምሃራን፣ ተምሃሮን ወለድን ዝህሉ ስሉሳዊ ዝምድና ተራ ወለዲ እምነ ኩርናዕ ምዃኑ ብምጥቃስ፣ ኩነታት ተምሃሮ ንምክትታልን ውጽኢት ትምህርቲ ንምሕያልን ምቋም ኮሚተ ወለዲ ኣገዳሲ ከም ዝኾነ ኣረዲኦም። ኣቶ ወሪሽ ወሲኹ፣ ንውጽኢት ተምሃሮ ካብ ዘዕዝዙ ቀንዲ ረቋሒታት፣ ኣብ መስርሕ ምምሃርን ምስትምሃርን ዘጋጥሙ ጸገማትን ሕጽረታትን ብመንገዲ ኮሚተ ወለዲ ብምውህሃድ መምሃራንን ወለድን ቅልጡፍ ፍታሕ ምምጻእ ከም ዝኾነ እውን ሓቢሮም። ኣባላት ኮሚተ ወለዲ ኣብ ስለ ዝኾነ፣ ነዚ ንምርግጋጽ ጎስጓስ ኣብ ምክያድ፣ ንዝደኸሙ ተምሃሮ ኣብ ምሕጋዝ፣ ንንፉዓት ተምሃሮ ኣብ ምትብባዕ፣ ጉድለት ንዘርኣዩ ኣብ ምእራም፣ ከምኡውን ካልእ ምስ መዓልታዊ ንጥፈታት ተምሃሮ ዝተተሓሓዘ ጉዳያት ኣብ ምክትታል ዕቱብ መደባት ክካየድ ከም ዝግባእ ኣስሚሮምሉ። መምሃራን ብወገኖም፣ ናታቶም ጻዕሪ ንበይኑ እኹል ስለ ዘይኮነ፣ ምቋምን ምንጣፍን ኮሚተታት ወለዲ ኣገዳስነቱ ዕዙዝ ምዃኑ ብምሕባር፣ ወለዲ እውን ብሓፈሻ በብግዚኡ ናብ ኣብያተ ትምህርቲ እናመጹ ኩነታት ደቆም ክከታተሉ ከም ዝግባእ ገሊጾም። ማሕበር ወለንታውያን ለገስቲ ደም ጨንፈር ዞባ ሰሜናዊ ቀይሕ ባሕሪ ኣብ ከተማ ባጽዕ ጥራሕ ተሓጺሩ ዝጸንሐ ንጥፈታቱ ናብ ንኡስ ዞባታት ጊንዳዕ፣ ኣፍዓበትን ናቕፋን ብምስፋሕ ውሕስነት ቀረብ ደም ንምርግጋጽ ብዕቱብ ይሰርሕ ከም ዘሎ ሓቢሩ። ኣቦ መንበር ማሕበር ኣቶ ሃይለ ተወልደብርሃን ንኤሪና ኣብ ዝሃቦ ሓበሬታ፣ እዚ ካብ ዝምስረት ናይ 5 ዓመታት ዕድመ ዘለዎ ማሕበር ንሳልሳይ ግዜኡ ወፍሪ ምእካብ ደም ከም ዘካየደ ብምጥቃስ፣ ቁጽሪ ለገስቲ ደም ካብ ዓመት ናብ ዓመት እናማዕበለ ይመጽእ ስለ ዘሎ፣ ዕላማታቱ ይወቅዕ ከም ዘሎ ኣብሪሆም። ኣብ ዝሓለፈ ሰለስተ ወፍርታት ልግሲ ደም ኣብ ባጽዕን ጊንዳዕን ጥራሕ 1560 ዩኒት ደም ከም እተኣከበ ጠቒሱ ድማ፣ ብተነጻሊ ዝካየድ ዝነበረ ንጥፈታት ብማሕበር ድሕሪ ምጥርናፎም ዝያዳ ኣድማዒ ኮይኑ ከም ዘሎ ገሊጾም። ዝዓበየ ቁጽሪ ኣባላት ተምሃሮ እዮም ዝበለ ኣቶ ሃይለ፣ መጻኢ ማሕበርን ዘካየዶ ንጥፈታትን ውሑስ ምዃኑ ብምሕባር፣ ቁጽሪ ለገስቲ ብሓፈሻ ናይ ወለንታውያን ድማ ብፍላይ እናሰሰነ ይመጽእ ብምህላው፣ ቀረብ ሆስፒታላት ዝማልኣሉ ግዜ ርሑቕ ከም ዘይኮነ ኣገንዚቦም። ማሕበር ዓይነት ደም ኣባላቱ ብምፍላጥን ምሉእ ኣድራሻኦም ብምምዝጋብን ከከም ኣድላይነቱ ብቐጥታ ምስ ትካላት ጥዕና ከም ዝራኸቡ ንምግባር ዝሕግዝ ሜላ የተኣታቱ ከም ዘሎ ዝሓበረ ኣቶ ሃይለ፣ ንንጥፈታቱ ብኣሉታ ዝጸንሐ ምትሕብባሮም ከዛይዱ ተላብዮም። ጨንፈር ሚኒስትሪ ጥዕና ዞባ ደቡብ ኣብ ህዝቢ ዝካየዱ ጥዕናዊ ጎስጓሳትን ዝወሃቡ ኣስተምህሮታትን ዝያዳ ኣድማዕቲ ንክኾኑ ምብህሃል ንምዕባለ ብዝብል ቴማ ን20 ኣባላቱን ኣብ ጥዕናዊ ጎስጓሳት ዝነጥፉ መሻርኽቱን ኣስተምህሮ ሂቡ። ኣብቲ ካብ 27 ለካቲት ክሳብ 2 መጋቢት ኣብ ከተማ ድባርዋ ዝተዋህበ ኣስተምህሮ፣ ንትርጉምን ኣገዳስነትን ምብህሃል፣ ስትራተጂን ኣድማዕነትን ምብህሃል፣ ሜላታት ምብህሃልን እወታውን ኣሉታውን ጽልዋታት ምብህሃልን ኣብ ዝብሉ ኣርእስትታት ብክኢላታት መብርሂ ቀሪቦም። ዝካየድ ጎስጓሳትን ዝወሃብ ኣስተምህሮን ኣድማዒ ንክኸውን፣ ጽጹይ መጽናዕትን ድሕረ ባይታን ሰማዕቲ፣ እትጥቀምሉ ሜላ ምብህሃልን ህሉው ኩነተ ኣእምሮ ሰማዕትኻን ገለ ካብቶም ወሰንቲ ረቋሒታት ምዃኖም ዝጠቐሱ እቶም ክኢላታት፣ ምብህሃል ብስነ ፍልጠታዊ መንገዲ እንተተጠቒምካሉ ልዑል ኣድማዕነት ከም ዘለዎ ሓቢሮም። ሓላፊ ጨንፈር ሚኒስትሪ ጥዕና ዞባ ደቡብ ኣቶ የማነ ሃይለ ኣብ ዘስምዖ ቃል፣ ዕላማ እቲ ኣስተምህሮ ዓቕሚ ጎስጎስቲ ብምዕባይ ሓሓሊፎም ኣብ ሕብረተሰብ ዝረኣዩ ጎዳእቲ ልምድታት ብንቕሓት ንምውጋድ ምዃኑ ብምብራህ፣ ተሳተፍቲ ብዝቐሰምዎ ፍልጠት ውጽኢት ዝርከቦን ናብ ትግባረ ዝደፍእን ጎስጓሳት ከካይዱ ትጽቢት ከም ዝግበረሎም ኣብሪሁ። እዚ ድምጺ ሓፋሽ ኤርትራ እዩ። ኣህጉራዊ ዜና። ኣብ መንጎ ኣሜሪካ፣ ካናዳን ሜክሲኮን ዝተኸተመ ብናፍታ ዝፍለጥ ንግዳዊ ስምምዕ ዳግም ክኽለስ ብኣሜሪካ ድሕሪ ዝቐረበ ጠለብ ክካየድ ዝጸንሐ ዝርርብ ዛጊት ዝጥቀስ ውጽኢት ክርከቦ ስለ ዘይተኻእለ፣ ካብዚ ዘለዎ ምስ ዝምጠጥ ብክልታዊ ንግዳዊ ስምምዓት ክትካእ መንግስታት ኣሜሪካ ሮበርት ላይታይዘር ብ6 መጋቢት ኣብ ዝሃቦ መግለጺ፣ ካናዳን ሜክሲኮን ነቲ ብኣሜሪካ ዝቐረበ ጠለብ ዳግመ ምኽላስ ናይቲ ውዕል ኣብ ነፍሲ ወከፍ 5 ዓመታት ስለ ዘይተቐበልኦ፣ እቲ ዓመታት ኣስታት 1.2 ትሪልዮን ዶላር ዝግመት ንግዳዊ ስምምዕ ኣብ ሓደጋ ወዲቑ ከም ዘሎ ሓቢሮም። እቲ ኣብ ዝሓለፈ ሰሙን ኣብ ሜክሲኮ ዝተኻየደ መቐጸልታ ዝርርብ ወከልቲ ሰለስቲአን ሃገራት፣ ፕረዚደንት ኣሜሪካ ዶናልድ ትራምፕ ኣብ ታሪፍ ቀረጽ እታው ሓጺንን ኣሉሚንየምን ወሰኽ ክግበር ድሕሪ ምውሳን እዩ ብዘይ ፍረ ተበቲኖም። እዚ ብ5 መጋቢት ዝተኻየደ ዝርርብ ግን፣ ብመሰረት ሓበሬታ ሚኒስተር ጉዳያት ወጻኢ ካናዳ ክሪስቲያ ፍሪላንድ፣ ጽቡቕ ገስጋስ ከም ዘመዝገበ እዩ ዝቃላሕ ዘሎ። ካናዳ ነቲ ፕረዚደንት ትራምፕ ኣብ ሓጺን ናይ 25 ሚእታዊት፣ ኣብ ኣሉሚንየም ድማ 10 ሚእታዊት ወሰኽ ቀረጽ እታው ክግበር ዝሃቦ መግለጺ፣ መልሰ ግብሪ ክትህበሉ ምዃና ክትሕብር እንከላ፣ ሜክሲኮ ግን እቲ ጉዳይ ካብ ዘለዎ ንላዕሊ ክጓሃርን ዘይተደለየ ማእዝን ክሕዝን ኣድላይነት ከም ዘይብሉ ብምጥቃስ፣ ሃዲኣ ክትሕዞ ምዃና እያ ኣነጺራ። ዝርርብ ናፍታ ኣብ መወዳእታ ናይዚ ወርሒ መጋቢት ብዝካየድ ሻሙናይ ርክብ ክዛዘም እኳ መደብ ተሓንጺጹ እንተጸንሐ፣ ወከልቲ ሰለስቲአን ሃገራት ግን እቲ ናይ ግዜ ገደብ ክናዋሕ ከም ዝኽእል እዮም ኣሚቶም ዘለዉ። መንግስቲ ሶርያ ኣብ ልዕሊ በርጌስ ዜጋታት ፈጺምዎ ዝበሃል ዘሎ መጥቃዕቲ ቀመማዊ ኣጽዋር ብናጻ ኣህጉራዊ ኣካል ተመርሚሩ ጥራይ ከም ዝውሰን ሩስያ ብ6 መጋቢት ኣፍሊጣ። ኣፈኛ መንግስቲ ሩስያ ድሜትሪ ፔስኮቭ ኣብ ዝሃቦ መግለጺ፣ ሃገሩ ነቲ ኣብ ሶርያ ተኻይዱ ዝበሃል ዘሎ መጥቃዕቲ ቀመማዊ ጋዝ ብዘይሻራዊ ኣህጉራዊ ኣካል ክምርመርን ፈጻሚኡ ክንጸርን ከም ትድግፍ ኣነጺሮም። እቲ ኣፈኛ ወሲኹ፣ እቲ ጉዳይ ከይተመርመረን ዘይተጻረየን ኣብ ልዕሊ መንግስቲ ሶርያ ሕጋውነት ከም ዘይብሉን ስጉምቲ ክውሰድ ከም ዘይግባእን ኣገንዚቦም። ኣሜሪካን መሻርኽቲ ሃገራትን መንግስቲ ሶርያ ኣብ ልዕሊ ሰላማውያን ሰባት መጥቃዕቲ ቀመማዊ ኣጽዋር ከም ዘካየደ ምስ ዝረጋገጽ፣ ኣብ ልዕሊ ዕላማታት እቲ መንግስቲ መጥቃዕቲ ከም ዘካይዳ ክጥንቀቓ ምጽንሐን ይፍለጥ። መንግስቲ ሶርያ ንዝነበሮ ቀመማዊ ኣጽዋር ብዝኣተዎ ስምምዕ መሰረት፣ ኣብ 2013 ኣብ ቅድሚ ኣህጉራውያን ተዓዘብቲ ከም ዘዕነዎ ብምግላጽ፣ እቲ ዝቐርብ ዘሎ ክሲ ካብ ሓቂ ዝረሓቐ ምዃኑ እዩ ዝምኩት ዘሎ። ኣብ እዋን ካልኣይ ኲናት ዓለም ታህሪማ ዝጠሓለት ነፈርቲ ትስከም መርከብ ኲናት ኣሜሪካ፣ 76 ዓመታት ድሕሪ ዝወሰደ ናይ ምድላይ መስርሕ ከም እተረኽበት ብ6 መጋቢት ተቓሊሑ። እዛ ሌክሲንግቶን ዝተባህለት መርከብ ኲናት ኣብ ወርሒ ግንቦት 1942 ምስ ጃፓን ኣብ እተገብረ ውግእ ከም ዝጠሓለት ክግበር ብዝጸንሐ ሓያል ናይ ትሕተ ባሕሪ ዳህሳስ ድማ ካብ ምብራቓዊ ገማግም ኣውስትራልያ ኣስታት 800 ኪሎ ሜተር ርሒቓ ኣብ ዝርከብ ከባቢ ኣብ ኣስታት 3 ኪሎ ሜተር ዕምቀት ከም እተረኽበት ተገሊጹ። እታ መርከብ ኲናት ኣብ ዝጠሓለትሉ እዋን ጽዒናተን ካብ ዝነበራ 35 ነፈርቲ ኲናት እተን 11 ምስኣ ከም እተረኽባ እውን ተገሊጹ። መርከብ ኲናት ሌክሲንግቶን ኣብ እዋን ካልኣይ ኲናት ዓለም ካብ መራኽብ ኲናት ጃፓን ብእተፈነወላ መጥቃዕቲ ተወቂዓ ከም ዝጠሓለት ዝጠቐሱ ጸብጻባት፣ ኣብኣ ካብ ዝነበሩ 216 ኣባላት ሓይሊ ባሕሪ ክሞቱ እንከለዉ፣ ልዕሊ 2000 ከም ዝደሓኑ የረድኡ። ብተመሳሳሊ፣ ኣብ 1945 ዝጠሓለት ኢንዲያናፖሊስ እትበሃል መርከብ ኲናት ኣሜሪካ ዝሓለፈ ዓመት ከም እተረኽበት ይዝከር። ክቡራት ተኸታተልቲ ዜና፣ ንምዝዛም ኣርእስታቱ ክደግመልኩም። ኣብ ምሕያል ውጽኢት ትምህርቲ ወለዲ ማእከል ስሉሳዊ ዝምድና ምዃኖም ተገሊጹ። ኣብ ዞባ ሰሜናዊ ቀይሕ ባሕሪ ይነጥፍ ኣሎ። ስምምዕ ናፍታ ምስ ዘይቅየር ብክልታዊ ንግዳዊ ስምምዓት ክትካእ ከም ዝኽእል ኣሜሪካ ኣሚታ። ሩስያ መንግስቲ ሶርያ ዝኽሰሰሉ ዘሎ ጉዳይ መጥቃዕቲ ቀመማዊ ኣጽዋር ብነጻ ኣህጉራዊ ኣካል ክምርመር ደጊማ ሓቲታ። ዜና ተፈጺሙ።